ኣብ ገዛእ ርእስኻ ኣተኩር። ሰባት ይመጹን ይኸዱን እዮም። ሓንጎልካ ባዕልኻ እንተዘይተቖጻጺርካዮ፣ ካልኦት ክቆጻጸርዎ እዮም። ሓደ ሓደ ግዜ እቶም ልብኻ ዝሰብሩ ነገራት እቶም ራኢኻ ዘዕርዩ እዮም። ገዛእ ርእስኻ ከተማዕብል እንተጀሚርካ፣ ጽምዋ እቲ ትኸፍሎ ዋጋ እዩ። ኩርዓት ይሰማዕካ፣ እቶም ኣይከኣሉን እዮም ትብሎም ዝነበርካ መዓልታት ስለ ዝሰገርካ። ኩሉ ሰብ ክፈትወካ ኣይትጸበ፣ ህይወት ከምኡ እያ። ብዛዕባ ኩሉ ንሰባት ምንጋር ኣቋርጽ። ንመብዛሕትኦም ኣየገድሶምን እዩ፣ ገሊኣቶም ድማ ብውሽጦም ክትወድቕ እዮም ዝደልዩኻ። ለዋህ ኩን፣ ሰባት ክጥቀሙልካ ግን ኣይትፍቀድ። ኣብ ክንዲ ዘይንስኻ መሲልካ ትፍቶ፣ ንገዛእ ርእስኻ መሲልካ ክትጽላእ ይሓይሽ። ዝጠፈሹ ሰባት ክትምስጥ ኢልካ ኣይትጠፍሽ። ካብቶም ጽምዋ ከም ዝስምዓካ ዝገብሩ ሰባት ርሓቕ። ካብ ምሳኻ ዘይከይድ ኣከባቢ በይንኻ ምዃን ይሓይሽ። ማይ ጸሚኤ ኢልካ ስሚ ኣይስተን እዩ። ንህልው ከየበላሽወልካ ምስ ሕሉፍካ ሰላም ግበር። ህይወትካ ምስ ናይ ካልኦት ኣይትወዳድሮ። እቲ ናይ ብሓቂ ጉዕዞኦም ፈጺምካ ክትፈልጦ ስለ ዘይትኽእል። ካልኦት ሰባት ፈጺምካ ከይተነኣእስ። ህይወትካ ክመርሓልካ ዝኽእል ወላ ሓደ ሰብ የለን። እዚ ናትካ ሓላፍነት እዩ። ሓንሳብ ሓንሳብ ትዕወት፣ ሓንሳብ ሓንሳብ ድማ ትምሃር። ዝሕግዘካ ወላ ሓደ ሰብ እንተዘይረኺብካ፣ በይንኻ ግበሮ። ቁጠባዊ ህይወትካ ኣጥቢቕካ ሓዞ። ገንዘብ ንኣዝዮም ብዙሓት መሰናኽላት መከላኸሊ እዩ። ኣብ ግዜኻ ዘለካ ኣረኣእያ ስሱዕ ኩን። ብዙሓት ኣለዉ ግዜኻ ዘይግብኦም። ካልኦት ሰባት ብዛዕባኻ እንታይ ይሓስቡ ናትካ ጉዳይ ኣይኮነን። ንድሕሪት ተመሊስካ ነቲ መጀመርታ ክትቅይሮ ኣይትኽእልን ኢኻ። ካብዚ ዘለኻዮ ተበጊስካ ግን ነቲ መወዳእታ ክትቅይሮ ትኽእል ኢኻ። በይንና ምዃን ደጊምና ምስ ውሽጥና ክንራኸብ እዩ ዝሕግዘና። ሓደ ሓደ ግዜ ነቲ ጽቡቕ ጎኒ ናይ ሰባት ምርኣይ ገዲፍካ፣ ነቲ ከርእዩኻ ዝፍትኑ ዘለዉ ምርኣይ ጽቡቕ እዩ። ካብቲ ናይ ብሓቂ ዘለኻዮ ደረጃ ዝሓሽካ ክትመስል ኣይትዋሳእ። ህይወትካ በቲ ናትካ ፍጥነት ንበራ። ህይወት ሓጻር እያ፣ ኣብ ጽልኢ ዝጠፍእ ግዜ የብልካን። እቶም ዓሞቕቲ ጸልማታት ናይ ህይወትካ፣ እቶም ዝበለጹ ከጋጥሙኻ ዝኽእሉ ክኾኑ ይኽእሉ እዮም። ቅንኢ ምጥፋእ ግዜን ሓይልን እዩ። ኩሉ ዘድልየካ ኣብ ኢድካ እዩ ዘሎ። እንተ ዘይሓቲትካ ኣይክትረክብን ኢኻ። ንሰባት እቲ ንስኻ ክገብሩልካ ትደልዮም ግበረሎም። ሓቂ እንተ ተዛሪብካ ዝኾነ ነገር ምዝካር ኣየድልየካን እዩ። ህይወት ፍትሓዊት ኣይኮነትን። ወላ እኳ ከምዚ እንተኾነት ግን ምቅርቲ እያ። እቲ ሪስክ ክወስድ ትብዓት ዘይብሉ ኣብ ህይወት ወላ ሓንቲ ኣይክበጽሕን እዩ። ቃላት ኣይትእመን፣ ተግባር እመን። ንገዛእ ርእስኻ ሓደ መብጽዓ ግበረላ። ሃብታም ኩን። ገንዘብ እንተለካ ኣብዚሕኻ ክትሕግዝ ትኽእል ኢኻ። ናይ ገዛእ ርእስኻ ሓሳባት ክትሰግር ትኽእል እንተ ደኣ ኾንካ፣ ዝኾነ ነገር ክትሰግር ትኽእል ኢኻ። ዘየኽብሩኻ እንተ ደኣ ኾይኖም፣ ግዜኻ ምስኦም ከተሕልፍ ኣይግብኦምን እዩ። ምቑጣዕ ከተወግድ ካብ ዝኾነ ይኹን ሰብ ዝኾነ ይኹን ነገር ምጽባይ ኣቋርጽ። ኩሉ ኣብቲ ቅኑዕ ግዜ ናባኻ ክመጽእ እዩ። ዓቃል ኩን፣ ኣብ ልዕሊ ፈጣሪኻ እምነት ይሃልኻ። ጌጋ ልሕጻጽ እምበር ነባሪ ውቃጦ ኣይኮነን። ብዝተኻእለ መጠን ሕሜታ ኣወግድ፣ ንሓንጎልካ ስም እዩ። ናይ ኩሉ ስቓያት መሰረት ምውላፍ እዩ። ሓደ ሰብ ኣብ ልዕሌኻ እንታይ ዓይነት ኣረኣእያ ኣለዎ፣ ግዜ እዩ ዘነጽሮ። ጭንቀት ሓላፊ እዩ። እቶም ኣብቲ ግዜ እቲ ትመሃሮም ነገራት ግን ህይወትካ ምሉእ ከሰንዩኻ ይኽእሉ እዮም። ገለ ንታሕቲ ገጹ ከውድቐካ ይፍትን እንተ ደኣ ኣሎ ኮይኑ፣ ንሱ ድሮ ወዲቑ ኣብ ትሕቴኻ ከም ዘሎ ዘክር። ገንዘብ ኣብ ህይወት ኩሉ ነገር ኣይኮነን፣ ግን ንኣዝዮም ብዙሓት ጸገማት ክትፈትሕ ክሕግዘካ ይኽእል እዩ። ማዕረ ክንደይ በሊሕ፣ ዕዉት፣ ምልኩዕ ኢኻ ብዘየገድስ፣ ትዕቢት ዝፈቱ ሰብ የለን። ስለዚ ትሕትና ኩሉ ነገር እዩ። ንጹህ ልቢ ስለ እትውንን ኣይትጠዓስ። ኩሉ ጽቡቕ ነገር ተራቢሑ እዩ ዝምለስ። እቲ ንዓኻ ዝኸውን ጽቡቕ ነገር ስለ ዝገበርካ ሕርኽርኽ ኣይበልካ። የዕሩኽትኻ ተጠንቂቕካ ምረጽ። እቲ ክትመሓየሸሉ እትኽእል ዝቐልጠፈ መንገዲ ንገዛእ ርእስኻ ብዝሓሹ ሰባት ምኽባብ እዩ። ወይ እሙን ኩን ወይ በይንኻ ንበር፣ ማዕረ ክንድዚ ቀሊል እዩ። ዝኾነ ነገር ኣይትጸበ፣ ንኹሉ ዋጋ ሃብ። ውሽጣዊ ሰላም ንኽትረክብ ስለቶም ኣብ ህይወት ዘለዉ ንኣሽቱ ነገራት ኣመስግን። ዝከኣለካ ግበር፣ ኣብ ልዕሊ እቲ መስርሕ እምነት ይሃልኻ። ኣበርቲዕኻ ኣብ ትሰርሓሉ፣ ዕድል ኣብ ጎንኻ እንዳኾነ ክኸይድ እዩ። ይቕሬታ በሃላይ ኩን፣ ናይ ሰባት ኩነታት ተረዳእ፣ ዓሻ ግን ኣይትኹን። ኖ ክትብል እንተደሊኻ ምናልባት ኣይትበል። መን ምዃኖም እንተ ኣርእዮምኻ ኣብቲ መጀመርታ እመኖም። ኣብ ልዕሊ ገዛእ ርእስኻ ዘለካ ኣኽብሮት ካብ ስምዒታትካ ንላዕሊ ዝሓየለ ክኸውን ኣለዎ። ዓወት ርእስኻ ክቆጻጸሮ፣ ጌጋ ድማ ናብ ልብኻ ክኣቱ ኣይትፍቀድ። እቲ ዝበለጸ ንገዛእ ርእስኻ ከተኽብረሉ እትኽእል መንገዲ ንገዛእ ርእስኻ ስነ ምግባር ምልባስ እዩ። ወሃባይ እንተ ደኣ ኾንካ፣ ደረትካ ምፍላጥ ተምሃር፣ ምኽንያቱ እቶም ወሰድቲ ደረት ስለ ዘይብሎም። ኣብ ዓቐኑ ዝሓለፈ መግለጺታት ግዜ ኣይተጥፍእ። ሰባት እቲ ክሰምዕዎ ዝደልዩ ጥራይ እዮም ዝሰምዑ። ነቐፌታ ተቐበል፣ ዲስሪስፔክት ምንእኣስ ግን ፈጺምካ ከይትቕበል። ነቲ ናይ ብሓቂ ትደልዮ ኣብ ምርካብ ፈጺምካ ተስፋ ከይትቖርጽ። እወ፣ ትጽቢት ከቢድ እዩ፣ ጣዕሳ ግን ካብኡ ዝኸበደ እዩ። ኣብ ትሓርቀሉ ግዜ ስቕታ ምረጽ። ኣብ ህይወት ሰለስተ ምርጫታት ኣለዋኻ። ነገራት ከጋጥሙ ምርኣይ፣ ነገራት ከም ዘጋጥሙ ምግባር፣ ወይ ድማ በቲ ዘጋጠመ ምግራም። ሓያል ኮይንካ ጽናዕ። ወላ ኩሎም ነገራት ፋሕፋሕ ኢሎም ኣብ ዝወድቁሉ ሓያል ኩን። ከመይ ዓይነት ሰብ ኢኻ ብዘየገድስ ሰባት ክፈርዱኻ እዮም። ስለዚ እቲ ክትኮኖ ትደሊ ዓይነት ሰብ ኩን። ኩሉ ክትዓት ክትዕወተሉ ኣለካ ማለት ኣይኮነን። ንዘይምስምማዕ ተሰማማዕ። ጣዕሳ የለን፣ ትምህርቲ ጥራይ። ምሽቓል የለን፣ ምቕባል ጥራይ። ትጽቢታት የለን፣ ምምስጋን ጥራይ። ህይወት ሓጻር እያ። ኣብዚሕኻ ኣብ ትረግኣሉ ኣነጺርካ ክትሓስብ ኢኻ። ኣብዚሕካ ብዛዕባ ካልኦት ኣብ ትግደሰሉ፣ ኣብዚሖም ብዛዕባኻ ክግደሱ እዮም። ካብ ልቢ ተገደስ። ካብ ግዜ ናብ ግዜ ዘይትጋገ እንተ ደኣ ሃሊኻ፣ ወላ ሓንቲ ትገብር የለኻን ማለት እዩ። ጽልኢ ነቲ ትጸልኦ ዘለኻ ሰብ ዘይጸሉ መርገም እዩ። ነቲ ጸላኢ ጥራይ እዩ ዝስምም። ንጽልኢ ከም ስሚ ርኣዮ። ካብቲ ናይ ብሓቂ ናብራ ንላዕሊ ኣብ ርእስና ኢና ንሳቐ። ሰባት ይቕየሩኻ፣ ፍቕሪ የቐንዙ፣ የዕሩኽ ይገድፉኻ፣ ነገራት ከምቲ ዝሓሰብካዮም ኣይከዱን። ግን ዘክር፣ ህይወት ኩሉ ግዜ እያ ትቕጽል። ብዘይ ዝኾነ ይኹን መግለጺ ምሃብ ኖ ምባል ተምሃር። ቅኑዕ ሰብ ኩን። ነዚ ንኻልኦት ከተረጋግጽ ኢልካ ግን ግዜኻ ኣይተጥፍእ። የዕሩኽትኻ ኩሉ ፕላንካ ምንጋር ኣቋርጽ። ኣብ ልዕሊኦም ልዕሊ ዓቐን እምነት ምቕማጥ ኣወግድ። ክሳብ ዝፍጸም ወላ ሓደ ሰብ እንተዘይፈለጠ ዝበለጸ እዩ። ክትእመን እንተደሊኻ ሓቀኛ ኩን። እቲ እንኮ ሰብ ብዛዕባ ተስፋታትካን ሕልምኻን ዘገድሶ ንስኻ ኢኻ። እቲ እንኮ ከም ዝፍጸሙ ዝገብሮም እውን ንስኻ ኢኻ። እንታይ ከም ዘቐንዝወካ ረስዓዮ። ካብኡ እንታይ ከም ዝተምሃርካ ግን ፈጺምካ ከይትርስዖ። ንኻልኦት ማስተር ምግባር ሓይሊ እዩ። ንገዛእ ርእስኻ ማስተር ምግባር ግን ካብኡ ይሕይል። ወላቶም ለዋሃት ሰባት ናቶም ደረት ኣለዎም። ኣንፈትካ ልዕሊ ፍጥነትካ ኣገዳሲ እዩ። ሓሳባትካ ተቆጻጸሮም ወይ ሓሳባትካ ክቆጻጸሩኻ እዮም። ኣብዚሕኻ ኣይትቃላዕ፣ ስቕታ ሓይሊ እዩ። ግዜያውያን ስምዒታት ተደፋፊእኻ ነበርቲ ውሳነታት ኣይትወስን። እቲ ዝበለጸ ንምዃን እቲ ዝኸፍአ ክትሰግር ዓቕሚ ክህልወካ ኣለዎ። ክሳብ ንስኻ ብህይወት ዘለኻ ነባሪ ዝበሃል መሰናኽል የለን። ኩሉ ግዜ ቅኑዕ ኣለኹ ኢልካ ትሓስብ ተደኣ ኾንካ፣ ካብ ህይወት ወላ ሓንቲ ክትመሃር ኣይትኽእልን ኢኻ። ዓቃል ኩን። እቶም ብሉጻት ነገራት ከይተጸበኻዮም እዮም ዘጋጥሙ። ኣብ ህይወት ፈጺምካ ከይትጠዓስ። ጽቡቓት መዓልታት ሓጎስ ይህብ፣ ሕማቓት መዓልታት ተመክሮ ይህብ፣ ናይ ጌጋ መዓልታት ትምህርቲ ይህብ፣ ብሉጻት መዓልታት ድማ ዝኽሪ ይህቡ። ህይወት ሓደ ግዜ ትወሃበካ ህያብ እያ፣ ጽቡቕ ጌርካ ተጠቀመላ። ገዛእ ርእስኻ ምሰል። ሰባት ክፈትዉኻ ኣለዎም ማለት ኣይኮነን። ንስኻ እውን በዚ ክትግደስ ኣለካ ማለት ኣይኮነን። ንገዛእ ርእስኻ ካብ ናይ ሕብረተሰብ ምኽርታት ነጻ ግበራ። መብዛሕትኦም እንታይ ይገብሩ ከም ዘለዉ ኣይፈልጡን እዮም። ኣብ መጀመርታ የቐንዙ፣ ድሒሩ ግን ሓያል ይገብረካ። ገለ መንገድታት በይንኻ ከም ትጓዓዞ ተቐበሎ፣ ምኽንያቱ ዕላማታት ናይ ውልቅኻ ስለ ዝኾኑ። እታ ትምስርታ ስድራ ቤት ልዕሊ እታ ዝወጻኻላ ስድራ ኣገዳሲት እያ።